ስለዚ ኣንቲ ኸብርቲ ሓፍትና ክስታናይ ተመርዒኺ ዘለኺ ኣብ ጌጋ ኢኸ ትቕመጢ ዘለኺ። ዑለማእ ሸሪዓ እንታይ ኢሎሞ? ከምኡ ኢላ ትቕመጥ ጓል ኣንስተይቲ እቲ ዓቕዲ ምሽ ቃል ኪዳን ይገብሩሎም እዮም፣ ባጥል እዩ፣ ተቐባልነት የብሉን፣ ፍሩስ እዩ። ሓደ እቲ ዝቕመጡሎ ድማ ብታእሽሙ እዮም፣ ብሓራም እዮም ዝቕመጡ ዘለዉ። ሳልሳይ ውላድ ዝውለደሎም ኣይተሓዙለይ ደኣ እምበረይ እዚኦም ደቂ ታእሽሙ እዮም፣ ድቓላ እዮም። ድቓላ እዮም። ያ ለጢፍ። መን እዮም? ዑለማ እንታይ ኢሎም? እቲ ምኽንያት ክንህቦ ንኽእል ደንቆሮ ዝኾን ደይፈልጥ፣ ደይትፈልጥ ጓል ኣንስተይቲ ኮይና ኣለኪ፣ ላኪን ከተብልዮ ኣለኪ። ሕጂ እንድሕር ፈሊጥኪ እዚ ጉዳይ እዚ ክውዳእ ኣለዎ፣ ብፅቡቕ ኣይኮንክን ትቕመጢ ዘለኺ። ስለዚ ኣነ እንታይ እየ ዘለኹ? ፅባሕ ንግሆ እወ ፍቑድ እንድዩ፣ ከምዚ ሰሚዕና ከምዚ ርኢና ካይበሃል ምእንታን እዚ ኣብ ሸሪዓ ልእስላምያ ፍቑድ ኣይኮነን፣ ብጭርሽ ንፁግ እዩ፣ ተቐባልነት የብሉን።